ሊድያ፣ ሊድያ። በስመ ኣብ ወመንፈስ ቅዱስ። ዋተ ተኾይከ ተይረካ። ሊድያ፣ እንታይ ድዩ መሲልኪ? ኣታ እንታይ እዩ ድመስለኒ? ዋ፣ እንታይ ኮንካ ካብ ጥዑም ድቃሰይ ኣበራቢርካ ተሲእኻኒ? ዋ፣ ሊድያ፣ ከም ዋርድያ ናይ ባንክ እኮ ቋሕ ኢለ ከም ዝሓድር ጌርክኒ። ንዓይ ክትሕሉ ጥራሕ ከይትኸውን ቋሕ ኢልካ ሓዲርካ። ዋ፣ ከምዚ ነብሪ ወይ ዝብኢ ከይበልዕኹ ቋሕ ኢለ። ኣታ፣ ንዓይስ እንስሳ ዘገዳም ተመኒኻለይ? ኣንቲ እዚ ንሕቶኺ ግብረ መልሲ እምበር ትምኒት ኣይኮነን። ዘየደቅስ ነጊሮምስ በጥ ኢሎም ሓድሩ ክበሃል ብሓቂ። ዋ፣ እሞ ንባዕለይ ኣነ እውን ኣጥፊአ ዓሚቕ ድቃስ ወሲድኒ ዝነበርኩስ ኣበይ ኮይነ እየ ዘይደቅስ ዝነግረካ? ኣንቲ ሊድያ፣ እንዳ ሓርነትኪ ድቃስ ከሊእክና እብለኪ ኣለኹ። መን ሓሪኹታ? ኣነ ሊድያ ስሕርኽ? ምሕርና ክትብልኹ ኸ ከምዚ ዓባይ ጀነሬተር ከማን ሩ ክትብልታ። ዋ፣ ድማ ከም ጀነሬተር ኢልካኒ ንዓይ። እዚ ኮነ ኢልካ ንዓይ ክትረክብ ዝመሃዝካዮ እምበር ኣነስ ክትፈልጥ ይትረፍ ዶ ሩር ክብልሲ ከማን ኣይብልን እየ ብድቁሰይ። እንታይ ዕላማ እየ እሞ ንዓኺ ክረክብ ኢለ ዝሓስብ? ዋ፣ ሊድያ፣ ሎም ሎምስ ትጋግይኒ ኣለኺ ዶ ሓቂ? ርኢኻ ካበይ ንናበይ ኣውሪድካኒ ኣለኻ? ንገዛእ በዓል ቤተይስ ክጋግየካ? ከውርደኪ ድየ ክሰቕለኪ እሞ ንሱ ይጽናሓልና? ሊድያ፣ ድቃስ ንዓይ ልዕሊ መግቢ ድሓርዮ መንፈሳዊ መግበይ እዩ። ንሎሚ ኣጥዕየ ክረግጻ እንተ ደኣ ኮይነ ኸኣ ድቃስ ደቂሰ ነብሰይ ከሐድስ ኣለኒ መስለኒ። እሞ እንታይ? ኣነ ኣብ ሳሎን ክድቅስ? ከምኡ ማለተይ ደይኮንኩ፣ ምሕርና ግደፍዮ። ኖ፣ እሞ ኣነ ኸኣ ምሕርና ክገድፎ ተኾይነ ንስኻ ከኣኒ ምስትንፋስ ግደፎ። ምስትንፋስ ግደፎ? ምስትንፋስ ተገዲፈ ደኣ ብህይወት ምንባርን ምቕጻልን ደው ክብል? ኖ፣ ንዓይ ድማ ምሕርና ካብ ቁጽጽረይ ወጻእ እምበር ብፍታወይ ወይ ብሽለልትነተይ ዘምጻእክዎ ጉዳይ ኣይኮነን። ዋ። ንምንታይ ኢኺ ግን ኣብ ፍታሕ ክንዲ ጸቕጢ ብዓይኒ ምትህልላኽ ትምልስለይ? ዘይተሃላለኽኩኻ ንስኻ እምበር ንሰብ ካብ ጥዑም ድቃሱ ኣተሲእኻሲ ናብ ነገር ትጸምደኒ? እሞ እንታይ ክገብር ነይረ? እንታይ ክትገብር ነይርካ ዶ? ምሕርናኺ ከም ትብሎ ዘለኻ ሓቅነት እንተልይዎ ሕልፍ ኢልካ ኣብ ሳሎን ከይድካ ትድቅስ። ምስ ወግሐ ድማ ትጸባጸብ። ወሪዱኒ ዶ? በቃ ንሳ እያ መልስኺ? ቅዱስ፣ ኣንታ ቅዱስ። እንታይ ደኣ ኣብ ሳሎን ደቂስካ ሓዲርካ? ኣበይ ደኣ ክድቅስ ደሊኻኒ? እንታይ ኣበይ ክድቅስ ኢልካ ዘረባ? ቀደም ኣበይ ዲኺ ክትድቅሲ ነይርኪ? እሞ ኣንታ ወደይ፣ ነቲ መዳቕሶ እኮ ብደሃያት ኣናዊጽካ። መን? ኣነ? ንስኻ እምበር መን ደኣ ተገምጢሉ ክሓተኒ? እንታይ ክትብል ዘለኻ? ወላ ኣይርድኣንን እንዶ። እንታይ ኢኺ እቲ ደሃያታት ድምጺ ዶ ገለ ትብሊ ዘለኺ? ኣንታ ሞጎስ፣ ንርዱእ ነገርስ ንምንታይ ኢኻ ትሓተኒ? ዋላ ኣይሓዝኩኽን። እንታይ ኢኺ ክትብል ደሊኺ ዘለኺ? ኣይርድኣንን ኣሎ። ካብ ዓራት ሃጽ ኣቢሉ ናብዚ ከምጽኣኒ ዝኽእል ድምጺ ደኣ እንታይ ክኸውን ይኽእል? ኣንታ ሓርኒኸ ድየ? ምሕርናኽ ምሓሸ። እሞ እንታይ ደኣ ሃተፍተፍ ኢለ ኸኣ ባህሪረ ኣለኹ ማለት እዩ? ሞጎስ፣ ሓቂ ክትረኽቦ ተደሊኻ ዞና ቀይር። ዞና ቀይር? እስከ ኣንፈት ሃቢ። ናበይ ገጸይ? ዳሕረዋይ ማእኸላይ ክፍሊ ኣካላትካ ሽዑ ክገሃደልካ። ዋይ! ኣይ ሕጂ እንዳ ትርዳእ እንተለንቲ። ጥቓ ምኻኑ ጠጎር ተፍልዮ ማለት እኮ እዩ። ክላ፣ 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 ክላ። ኣነ ኸኣ ብድቁስ ውነይሲ ናይ መዓስ ናይ በዓል መዳፍዕ ዳ ይትኮስ ዘሎ ኢሉ እኮ እየ ዝሓስብ ነይረ። ለከ ባዕለይ ተኳሲኡ። ናይ ሎሚ? ናይ ሎሚ ንበይኑ እዩ። ሓንሳብ ብሬም፣ ሬም፣ ሬም። ሓንሳብ ሂም፣ እዝግዮ ይብል ሓደ። ዋ፣ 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 ዋ። እዝግዮ ክሳብ ዘብል ኢኻ። ዋ። እሞ ምድረ ሰማይ ኣጨኒቐ። ኣየር ኢኻዎ። ኣንቲ ቅድሽ፣ ዘይተትስእኒ እንተኾንክቲ። እንታይ ገበርካ ኢለ? ክላእ፣ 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 ክላእ። እንድዕሉ ዝኸብደይ ጋዝ መሊኡ ይመስለኒ። ወላ ሓንቲ እንታይ ፈልጥልክኒ ኢኺ በቃ። ኣንታ መጎሰይ፣ ምስ ሓኪም እንዶ ተላዘብ። ብጋዝ ብዓፋፊንካ ከይትቐትለኒ። ሓቂ ቀደሽ እዚኣስ ትኽክል ናብ ሓኪም ምኻድ። ክሓተካ እንዶ መይታ። ሓዳር ምጽውዋር ኢልካ ክሰብከኒ ትዝክሮ ዶ? እሞ እዚ ምስ ምሕርናኽ እንታይ ዘተኣሳስር ኣሎ? ዘተኣሳስር ደኣ መሊኡ እምበር። ምሕርናኽ ከም ሕማም ወይ ድማ ከም ዓቢ ጸገም ጌርና እሞ ንውሰዶ። ኣብ ግዜ ሕማመይን ሽግረይን ኣብ ጎነይ ደው ክትብል ከም ዘይትኽእል ግን ሕጂ ጽቡቕ ጌሩ እንዳበረሀለይ እዩ ዝመጽእ ዘሎ። ክልተ ጫፋት እምበር ተተኣሳስሪ ክነግረኪ፣ ንነገራት ትህብዮም ትርጉም ምስ ክውንነት እዩ ድራጽም ክነግረኪ። ከመይ? ከመይ ዶ? ግርም። ንምሕርናኽ ከም ጸገም ተቐበሎ ክትብልኒ ከለኺ ብስእነት ድቃስ ድሳቐ ዘለኹ ንዓኺ ኣይንታይክን። ዘይከምኡ። ኣውዲ! ብዛዕባ ገዛእ ነብስኺ ጥራሕ ምሕሳብን ንዓይ ይጥዓመኒ ምባልን ምስ ነብስኺ ክትፈርዶ ኣይኮነን ዝቑጸር። እዚ ድማ ምስ ሓዳርን ምስ ፍቕርን ደይቃዶ ከብድን ሕቖን ደይኮነን። ዋ፣ ድማን ከብድን ሕቖን? ፍቕሪ ከመይ ድዩ? ፍቕሪ ዶ ንብጻይካ ከም ነብስኻ ምፍታው፣ ምእንትኡ ዋጋ ምኽፋል ደይኮነን? እንተኾንካ ደኣ እሞ ንስኻ ስለይ ዋጋ ዘይትኸፍል። እዚ ዘረባ እሞ በብዝጥዕመኪ ጠዋውዮ። ትሕርኒ ከለኺ ኣነ ድቃስ ስእን ኣለኹ። ከምዚ ኢልና ክሳብ መዓስ ኢና ክንቅጽል? እሞ ዓራት ናይ 90 ግዛእ። ዋ፣ ኣብታ እንዳ ቡን እትዋ። ለይቲ ለይቲ ኸኣ ኣነ ኮይነ ድቅስ። ዋ፣ ተፈላሊና ክንድቅስ ኢና ተዋሲብና። እሞ እቲ ሓወይ ኮነ ኢለ ደኣ ኣነ ዝሕርንኽ ዘለኹ። ዋ፣ እዚ ሓርኒኽክዮ ትብለኒ ዘለኻ እኮ ብድቁሰይ እምበር ብውነይ ኣይኮነን። ወይ ድነ ደኣ ኣነ ሊድያ። ዋ። ደሓን ሊድያ፣ እታ ናይ 90 ዓራት ኣነ ክገዝኣ እንድየ፣ ኣነ እታ እንዳ ቡን ክድቅስ። ርኢኻ፣ እዚ እንታይ ይበሃል ንሜታ? ናይ ለባማት፣ ብዓቢኡ ኸኣ ፈታሒ ሽግር። እስኻ ኣብታ ናይ 90 ዓራትካ፣ ኣነ ኸኣ ኣብዛ ደብሪ ዓራተይ በጥ ኢለ ድቅስ። እዚ ግን ግዜያዊ ፍታሕ እዩ። ንሓዋሩ ካብዚ ገዛ ወጺና ሓዳርና ምስ ፈለናስ እንታይ ክኸውን እቲ ጉዳይ? ባ፣ እዚ ደኣ እሞ ቀሊል። ክልተ መደቀሲ ዘለዎ ገዛ ንካረ። ዶ? ንስኻ ኣብታ ሓንቲ ትድቅስ፣ ኣነ ኣብታ ሓንቲ ድቅስ። እዚኣ ደኣ ቀላል እንድያ። ሊድያ፣ ብኸምዚ ዘለናዮስ ንቕጽል ዶ መስለኪ? ምቕጻልን ዘይምቕጻልን ዝውስኖ እኮ ደረጃ ምጽውዋር ኣጽዋራትና እዩ። ኣነ ድማ ብኻልእ እየ ዝርድኦ። ከመይ ብኻልእ? ቤትካ ሰታሪኻ ክበሃል ሰሚዕኻ ዶ? ሰሚዐዎ። ቤትካ ሰታሪኻ፣ ዓራትካ ኸኣ ልብኻ ኣውዲቕካ ከይተሰከፍካ በጥ ኢልካ ትድቅሰሉ ንእድኻ። ሰምዕ። ከም መኪና መርዓውቲ ፋም ፋም ትብል ድማ ወስኸላ። ቀድሽ፣ እዚኣ ጉጥያ እያ። ጉጥያ እያ እዚኣ። እንታይ ጉጥያ ደኣ? ሓቂ እምበር። ግን መጎሰይ፣ ኩላ ኣብዛ ከብደይ ስትር። ቀድሽ፣ እስኺ ንዓይ ከዋኒተይ ሰታሪተይ እኮ ኢኺ። እምበር ካልኦት ተትኾና ደኣ ቀደም ፍታሕ ሓቲተን ምሃለዋ። ሓቂ ዘረባ፣ እዚ ከምሳት ንብጸይትኻ እኳ ዝርብሽ ተኾነ፣ ምክእኣልን ምጽዋር እንተልዩ ግን እቲ ሓደጋታት ምፍላይ ይውሕድ። ስምዒ እንዶ ክነግረኪ፣ ኣባና እዩ ዝጥራጥ ጽያፍ እምበር፣ ኣብ ጸዓዱ እኮ ዋላ ሓንቲ ኣይኮነን፣ ኖርማል እዩ። ኣባና ደኣ ጽያፍ ጥራይ ዲኸ? በብዝኸድካዮ ዛቕ ተብል ተኾንካ ደኣ ቂቋ ዝብል ሳጓ ከ ኣልጉድካ። ናይ ሰብ ነገር ግን ይገርመካ ዶ? ማለት? ማለት ደኣ ንኣብነት ንስኻ ብኻራባታኻ ጺጽ፣ በስካርባኻ ዓጠጥ እናበልካ ትኸይድ ሰብኣይሲ ለይቲ ለይቲ ብድምጺ ተናውጽስ መን ይብለካ? ኣብዚኣ እንድያ ደኣ ናይ ወዲ ሰብ ትምክሕቲ። ምስጢር ሓደ ትሕቲ ምድሪ፣ ምስጢር ክልተ ልዕሊ ምድሪ። እሞ እዛ ናትካ ኣነ ካብ ፈለጥኩዋ ልዕሊ ምድሪ እያ። ቤና ቢላ፣ ንስኺ እኮ ኣካለይ ፍንጫሕ መሰንገለ ኢኺ ቀድሸይ። ዋ፣ ኣነ ንስኽን እኮ ክልተ ዘይኮንና ሓደ ኢና። ንሳስ ሓቅኻ፣ መቋርብትን መባሊትን እምበር ኣታ። ኣቤት፣ በላዕክኒ ኸኣ። እዋይ ቅድሽ፣ በላዕክኒ። መጎሰይ ንጉሰይ፣ ጽላል ቤተይ ግርማ ስልማተይ፣ ካብ ኮንካ በዓል ቤተይ፣ ኣሰይ። ብሓጎስ ጎብኣኻያ ነዛ ህይወተይ። ኣሰይ ተዓወትለይ፣ ኣቲ፣ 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 ቅድሽ፣ ወይ ቅድሽ፣ ንስኽሲ ቅጭን ናይ ቅጭን እኮ ኢኺ፣ ቅጭን ናይ ቅጭን እኮ ኢኺ። ዋ፣ ኣንታ ገንዘብ ዘሰልም እንተኾይኑ ደኣ ክደግሞ ደሞ። ሓጎሰይ። ግደፊ፣ ግደፊ፣ ግደፊ። ምድጋም ኣይደልን። ምድጋም እንተለ ነቲ ናይ ቀዳማይ መቐረቱ ጅሉሕ እዩ። ግደፊ። ዶ? ግደፊ ደኣ። እሞ እዚኣ ተሃብኩኻ ኸ? እንታይ ኣይነይቲ? ኣብ ኮይ! ኣጋጢምና ነርካ ሕጂ ጽቡቕ። ወዲ። ከመይ ሓዲርካ? ጽቡቕ ዶ? ስምዓኒ እንዶ ወዲ፣ ኣብዛ ናይ ሕጽኖት ግዜኻ እንታይ ተሞኪርካ? እንታይ እሞ፣ እንታ ሕውስውስ ዝበለ ነገር። ከመይ፣ ከመይ፣ ከመይ ሕውስውስ ማለትካስ ከመይ? እንታይ እሞ ክብለካ፣ ዝተፈላለየ ነገር እዩ። ዕግበት የብለይን። ገለ ምሽ ኣለካ ከምዚ። እ? እንታይ ዕግበት የብለይን ኢልካ ዘረባ? ትቕንጥባ ዲኻ? ትቕንጥባ? እንታይ ማለትካ ደኣ ትቕንጥባ? ምቕልጣፍ ደኣ ከም ደርሆ ቅጽበት ደይብካ ምውራድ ማለት ናይ ጓሕሰን። ወላ፣ ወላ፣ ወላ ሓስኻ። ንዓይ እንተ ደይሒዝካኒ እሞ ንልድያ ክትርዳእ ክትጽገም ኢኻ። ኖ። ኣብ መንጎ ህውኽ ኢልካ ህሩግ ምባልን ግዜ ሂብካ ኣረሳሲንካ ኣብ ዕግበት ምብጻሕን ዘሎ ፍልልይ ተረዳእዮ። ንስኻ ብዛዕባ ጸወታ ፍቕሪ ትብል ኣለኻ። ኣነ ድብለካ ዘለኹ ኸኣ ካልእ። እምበርከ፣ ኣብ ዝብለካ ጸገም ዝበሃል የብልካን? ዋ፣ ጸገም የብሉን፣ ጸገም የብሉን። ንሱ እንዲ ደኣ እቲ መቐረቱ ናይ ሕጽኖት ደኣ እሞ እቲ ጽቡቕ ነገር ናይ ሕጽኖት ደኣ ንሱ። ኦ፣ ጽቡቕ እምበር። ሰዓርን ተሰዓርን ዘይብሉ፣ ማዕረ ብማዕረ ብናይ ሓባር ደስታ ዝውዳእ ምቁር ጸወታ እንተኾይኑ፣ ነቲ ካልእ ከም ሽግር ኣይትቑጸሮ። ከም ሽግር ኣይትቑጸሮ? እወ። ባባ፣ ዒራ ደይወረደካ ድዩ? ሕራይ እንታይ ጸገም? እንታይ እሞ ንገረኒ? እታ ባባታ ክትሰምዓሉ ስቕ ኢልካ ድፍትነካ ጉዳይ እዩ። ኖ። ትፍተን ደይኮንካ ትምኮር ኢኻ ዘለኻ። ትዕለም፣ ትሰሓብ ኢኻ ዘለኻ። ነዞም ፈቲኖምኒ ትብሎም ዘለኻ ፍጻሜታት ከኣ ተኲርካ እንድሕር ኣስተውዒልካሎም፣ እ? ኣፈታትሓ ሽግር ከመይ ኣቢሎም ከስተምህሩኻ ዝመጹ ዕድላት እዮም። ባባ፣ ቋሕ ኣቢሎም ዘሕድሩ ጉዳይሲ ዕድላት እዮም ትብሎ ኣለኻ? እወ፣ ብርግጽ ከኣ እምበር። ድላዮም ይኹኑ፣ ግድላት በሎም ጉዳያት ብዘየገድስ፣ ሽግራት ናባኻ ክመጹ ከለዉ፣ ልክዕ ከም መጽሓፍቲ ፍልጠት ተሰኪሞም ዝመጹ መማህራን ምዃኖም ዘክር። ዘይተመኮረት ህይወት ከኣ ኣይተስተህልን እያ። እንዳ ባባ፣ ኣነስ ንሊድያ ኣይከኣልኩዋን። እንታይ ኣሎ ኣበሃህላ መስለካ? ጥዕይቲ ሰበይቲ እንተተመርዒኻ ሕጉስ ክትከውን ኢኻ። ርግምቲ እንተተመርዒኻ ኸኣ ፈላስፋ ትኸውን። ዋይ ፍልስፍና! በየን ኣቢልና ክንፈላሰፍ? ማሕሰቢና ብቆይቁን መንጀኽንጀኽን ተጎቢኡ እንድዩ። እስኪ ደሓን ሕጽር ኣቢልካ፣ ኣነጽር ኣቢልካ እስኪ እንታይ እዩ እቲ ጉዳይ ንገረኒ። ባባ፣ ሊድያ ትሕርንኸ። ኣነ ድማ ኣብ ድቃሰይ እትረፍ ዶ ድሕርንኽ ድሓክኽ ከማን ጽላእ። እንታይ ኢኻ ትብል ኣንታ? እዛ ዝብለካ። ዋይ! ብምሕርናኻ ኢኻ ተፈቲነ ትብል ዘለኻ? ባባ፣ ካብ ምሕርናኽ ድኸፍእ እንታይ ኣሎ ድዩ? ኣንታ እንታይ ኢኻ ትብል ዘለኻ? ከም ዓዲ ገሌና ትጥርጥር ትኾን እንታይ ምበልካ? እ? እንታይ ኢልካኒ ባባ? ትጠርጥ? ማለት ኣለካ። እዚ ዘረባ። ማማ ኣድሽ። እንታይ ደኣ ኣብዚ ዲኽን ዘለኽን? ኣንቲ ቆልዓ፣ ክንደይ ሳዕ እየ ክነግረኪ? ኣንቲ እምበር ኣንትን ኣይትበልኒ። ሰይቲ ወደይ ዘይኮንክስ ጓለይ ኢኺ። ይርድኣኒ እኳ እዩ፣ ሓቅኽን ኢኽን። ግን ኣትን ምባለይ ንኽብሪ ዕድሜኽን ይምጥን ኢለ ስለ ዝሓሰብኩ ኢኹም ኢለክን። ሓቅኺ እንዲኺ ዘለኺ፣ ኣብ ቅርበት ኣንትን ትርሕቕ እያ። ሃና ጓለይ ማማ እምበር ኣንትን ማማ ኢለ ትጽውዓኒ እያ። ብዝኾነ ናብ ዘረባ ደኣ ኣቲና፣ ከመይ ሓዲርክኸ? ከም ዘይሕደር የለን ማማ ቅድሽ ሓዲርና። እዚኣ ጌጋ። ክብሩ ይስፋሕ ፈጣሪ፣ ጽቡቕ ሓዲርና ክኸውን እዩ ዘለዎ እቲ መልሲ። ኣብዚኣስ ሓቅኺ ተጋጊ። ሊድያ ጓለይ፣ መዓልትኺ ዝተባረኸ፣ ልዋም ዘለዎ ለይቲ ክኾነልኪ ምእንቲ፣ ንግሆን ምሸትን ጸሎት ክተዕርጊ ኣለኪ ናብ ፈጣሪኺ። ዋ፣ እንታይ ማለት እዩ ኸ ምዕራግ ደኣ? ምዕራግ ደኣ ናብ ፈጣሪኻ ምልማን፣ ሓሳብካን ትምኒትካን ብመገዲ ጸሎት ናብ ሰማያ ሰማያት ምልኣኽ። ማማ ቀድሽ፣ ንፈጣሪ እንተለሚንካዮ ሽግርካ ፈትሓልካ ዶ? ከመይ ደኣ፣ እንታይ ዶ ዝሰኣኖ እዩ? ዋ፣ እሞ ኣነ ናይ ምሕርናኽ ሽግር ኣለኒ። ንሆይ ከኣ እዛ ምሕርናኽ ትበሃል ብጣዕሚ እዩ ዝጸልኣ። ሕጅስ ንፈጣሪ እንድሕር ደኣ ለሚንዮስ እታ ምሕርናኽ ከገላግለኒ ዶ ክእል? ኣቲ ቆልዓ፣ ስራሕ ፈጣሪ ረቂቕ እዩ። ምሕርናኽ ክንኖ ጥዑም ድምጺ ሻምበቆ ኮይኑ ከም ዝስምዖ ገብሮ። እዋይ፣ እዋይ፣ ኣብዚኣ ዘለኽን ሰበይቲ ዘራርባ ክትክእላሉ ኣካውን ኣካውን ኢኽን ተብሎ። እዚ ነውሪ ናትክን ዘይወሰደ ጸወግወግ እዩ ዝብል። ሊድያ ጓለይ፣ ጽዋገ ሰብኣይ ንናብራ ገዝኡ ሃህ ኢሉ ዝገልጽ ምልክታዊ ቋንቋ እዩ። ገጽ ሰብኣይኪ ክእሰርን ክፍታሕን ትገብርያ ባዕልኺ ኢኺ። ኣነ ደኣ እሞ ከመይ ኣቢለ? ዋ፣ ምሕርናኽ ትቆጻጸሮ ዲኻ? ሓርኒኽ ኪሉ ኣተሲኡ ዝገበረኒ እኮ ኣየናይ ዘረባ፣ ኣየናይ ዘረባ እኮ እዩ። ሊድያ ጓለይ፣ ገልቢጥኪ እስኪ ርኣያ፣ ንሱ ተዝሕርንኽ ከስኺ እንታይ ምገበርኪ? ኣነ እንታይ ምገበርኩ ዶ? ሓደ መተርኣሱ መተዓራረኹሉ። እንድሕር ኣብዩኒ ከኣኒ ኣነ ቅድሚኡ ምደቀስኩ። ርኢኺ፣ ድቃስ ንእሽተይ ሞት እንድያ። ቅድሚኡ እስኺ መጺኺ መደቀስኩ እሞ፣ ንሱ ኸኣ ድሕሬኺ መጺኡ ተደቀሰ፣ ዋላ ተሓርንኺ ኣይምሰማዕክዮን። እዋይ፣ ሰበይትኽን ክትጻዕጻጸፍ ጸፍጻጸፋ። ይህናይ ደኣ፣ እወ ተዓጻጸፍ። እስኪ እዛ ዓንተቦ ዝበልኩኺ ገምጥልያ። እዋ፣ ነዊታ ቅድመይ ይድቅስ፣ ኣነ ኸኣ ኣብ ድሕሪኡ ይድቅስ ማለትክን ዲኽን? እወ፣ ከምዚኣ ኣይትሓይሽን? እዋይ፣ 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 እዛ ሰበይቲ እዚኣ፣ እዋይ፣ እዛ ሰበይቲ እዚኣ። ስማዕ እሞ ወደይ፣ ንስኻ ንሊድያ ንጽባቐኣ፣ ንንእስነታ፣ ንልምሉም ኣካላታ እምበር ንዓ ኣይተፍቅራን ኢኻ። ዋ፣ ባባ፣ እንታይ ማለትካ እዩ ኣይተፍቅራን ኢኻ? ተዘየፍቅራ እንታይ ኮይነ ተመርዕየ? ፍቕሪ ዘይትፈልጦ? ፍቕሪ ኣይትፈልጦን ኢኻ። ፍቕሪ ትፈልጥ እንተትኸውን ምስ ኩሉ ሽግራታን ኣበራታን ክትሓቑፋ ምኽኣል እዩ። እንታይነት ፍቕሪ ክትመሃር እንተደሊኻ ነዴኻ ተወከሳ። ኣዴኻ ሊቅ ናይ ፍቕሪ እያ። እወ፣ ምሕቋፍ፣ ምፍቃር ከመይ ምዃኑ ጽቡቕ ጌራ ከተረድኣካ እያ። ባባ፣ እሞ ማማሲ ምስ ኩሉ ኣበራትካ ሓቒፋትካ ደላ ማለት ድዩ? ብልክዕ። ኣፈይ መሊኤ ዝዛረበሉ፣ ዘይሓፍረሉ፣ ፈንቲሓ ሰራሕትኒ ኸኣ እምበር። ትፈልጥ፣ እዚ ቁልፊ እዚ፣ እዚ ቁልፊ እዚ ገጥ ኣቢሉ ከም ዝሕዘኒ ዝገበረት ኣዴኻ እያ። እንታይ ትብል ኣንታ? እዛ ዝብለካ፣ ንዓኻ ምሕርናኽ ፈተነ ኮይኑካ፣ ነዴኻ ኸኣ ጥራጠይ ከም መለኸት ጌራ ትወስዶ። ባባ፣ እሞ ኣብ ዕጹው ገዛ መለኸት እንዳነፋሕካ ኢኻ ንማማ ኣዝማ ኣሕሚምካያ ዘለኻ ማለት? ግደፍ፣ ግደፍ፣ ዘረባ ኣይተጫልት። ካልእ መንገዲ ትፍጠር። ጓል መንገዲ ኣይትፍጠር። ኣነ ቅያ ናይ ምጽማምን ምጽዋርን ኣዴኻ ብኣብነት ኣሰንየ እየ ዝነግረካ ዘለኹ። እሞ እንታ ባባ እንታይ ክገብር ኣለና? እትገብሮ ዶ? ምሕርናኽ ምስ ስርዓተ ምስትንፋስ ዝተኣሳሰር ጸገም ስለ ዝኾነ ናብ ሕክምና ትወስዳ። እዚኣ ዘይሓሰብኳን ነይረ። እሞ ሕጂ ሕሰብ። ጸገማት ክፍጠሩ ከለዉ ስለምንታይ ተፈጢሮም ምባል ገዲፍካ፣ ንኣፈታትሖም ዝምልከት ከመይ ኣቢለ ፈትሖም ናብ ዝብል ናይ መፍትሒ ሓሳብ ጥራይ ኣድህብ። ኣሃ። ደሓር ከኣ ባባ ትም ኢላ ከምዚ ናይ ቁልዕነት ነገር ኣለዋ። ትም ኢላ ቅብጥብጥ ትብል። ኣይምሰልካን ወዲ፣ ኣይምሰልካ። ቁልዕነት ዘይኮነ ሕንቃቐ እዩ። መርዓትካ ሓንቂቓ እያ ዓብያ። ንቐበጥበጣ ዝምልከት ከኣ ከም ኣካል ሮማንቲክ ጌርካ ትወስዶ። ተስተማቕረሉ፣ ትድሰተሉ። ኣንታ ባባ፣ ክሳብ ክንድዚ ኣብ ፍቕሪ ዕምቆት ዘለዎ ርድኢት ዘለካ እኮ ይመስለኒ። ሰብኣይ ደኣ ዓሪፍ እንዲኻ። ሊድያ ጓለይ፣ ከብዲ ኣደ ጉራጉራ ዝበሃል ከምዚ ናይ ኖህን ናይ ሞጎስን እዩ። ዋ፣ እንታይ ማለትክን ኢኽን ጉራዕ ጉራዕ ክዳ? ኣቲ ጓለይ፣ እቲ እዝኒ ክጥዑይ ይስምዓክን ድዩ? ጉራዕ ጉራዕ ዘይበልኩ? ዋ፣ ኢልክናን እምበር። ኣነ ቀድሽ ዶ ጉራጉራ ኢለኪ? ጉራጉራ ማለት ከኣ በበይኑ ዓይነት ሕብሪ ወይ ከኣ ሓደ ዓይነት ሕብሪ ዘይኮነ እዩ። ኣሃ፣ ሕጂ ተረዲኡኒ ማለትክን ድዩ? ሕጂ ሲ ኖህን ኣቦይ መጎስን ሲ ውሉድን ወላድን ከለዉ ሲ በበይኖም እዩ እቲ ባህሪኦም ዲኽን ክትብላ ደሊኽን? እወ፣ ኖህ ብምሕርናኽ ምሳኺ ይበኣስ፣ መጎስ ከኣ ብሙላቖ ይስሕቕ። እንታይ ኢኺ ሙላቕ? ሙላቖ ደኣ ካብ መቐመጫ ብሓጺር ማዕበል ዝፍኖ ድምጺ። እውይ፣ ብዓባይካ! ሊድያ ጓለይ፣ እንታይ ደኣ እሞ ተፈጥሮ እንድዩ። እሞ ባባ መጎስ ደኣ እንታይ ይብሉ? እንታይ ይብል መሲልኪ? ኣንስትና ንጠርጠለን ይጠርጣልና፣ ኣይነግራልናን ኣይነግረለንን ይብል። ብኻልእ ኣዘራርባሲ ትስትትር ማለት እያ። ክንዩ እምበር መፋቐሪናን መስሓቒናን ከኣ እባ ሓደ ሓደ ግዜ ናይ ሎምስ ዜማ እያ ዜማ እያ ይብለኒ። ካልእ እዋን ድማ ቀድሸይ ዕልልታ ክትድርጉሕዮ ሓዲርኪ እንዳበለ ይስሕቐኒ። እዚ ኩሉ ምጽጽዋር ጽዋር ጽዋራት ከመይ ጌርኩም ክኢልኩሞ? እዚ ፍቕሪ እዩ። ፍቕሪ ኸኣ ምኽኣል ዘይኮነስ ምቕባል እዩ። ከም ናትካ ክትወስዶ ምኽኣል። እሞ ኖህ ንዓይ ንምንታይ ዘይቅበለኒ? ኣጸቢቑ እምበር ይቕበለኪ። መርዓ ከቢድ ምርጫን ውሳኔን እዩ። ኣነ እኮ ነጊረኪ እየ ቅድሚ ሕጂ። ከይፈለጥናኪ ማጺእና ኣሎ። ንሱ ግን ብጀካ ሊድያ ክሳደይ ንኻራ ኢሉና። ዋ፣ እሞ ኣነ ቀዳመይቲ ምርጭኡ እንድሕር ደኣ ኮይነሲ ተኾይነ ኢሉ ኡፍ፣ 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 ኡፍ ክብለኒ ምተገበኦ። ሓደሽቲ መርዑት እንዲኹም ዘለኹም። ሓዳር ድማ ወዲኦ ዘይትብለሉ ዕድሜኻ ምሉእ ትመሃረሉ ቤት ትምህርቲ እዩ። ሎሚ ኡፍ ኡፍ ኣይበለክን፣ ጽባሕ ኡፍ ኡፍ ይብለኪ። ዋ፣ እንታይ ደኣ ሃንደበት ስሒቕኪ? ዘኪርኒ። እንታይ ዘኪርኪ ሊድያ ጓለይ? ሙላቕ። ኖህ ወደይ፣ ምስ ሊድያ ኣዕሊልና እንዲና ክትርድኣ ፈትን። ኣንቲ ማማ፣ ምሕራቕ ማዕረ ክንደይ ከም ዝጸልእ ትፈልጢ እንዲኺ። ኣብ ቦትኡ ኮይንኪ ርኣዮ ኢለያ እንዴ። ደሓር ከኣ እስኻ ንሊድያ ከም ክፋል ኣካልካ ርኣያ። ኣብኣ ዘይትደልዮ ነገር ድሕር ሃልዩ ብምቁያቕ ዘይኮነ ብፍቕሪ ከም ትቕይሮ ግበር። ዋ፣ ማማ፣ ሊድያ እኮ ክትቅየር ፍቓደኛ ደይኮነት ሰብ እኳ እያ። ዘይቅየር ሰብ የለን። ቅድሚ ንሊድያ ክትቅይራ ምፍታንካ ንነብስኻ ቀይራ። ኣነ ደኣ እንታይ ኮይነ ኢለ ክቕየር? እንታይ ኢልካ ትቕየር ዶ? ኣበራት ኣይትቆቁሎ። ጽባቐ ኣጉልሓዮ። ጓል ኣንስተይቲ ቆይቁን ዘረባን ተብዝሓላ ተኾይንካ ከም ባህሪኻ ክትወስዳ እያ። ጀሚርዎ እዚ ኸኣ ከይትበሃል ተጠንቀቕ። ጽባቐ ኣጉልሓዮ? እንታይ ዝጎልሕ ጽባቐ ኣሎ? ቅጥነ? ቅይሓ? ወይስ እቲ ፍሩይ ዓይኒ? እንታይ እዩ? እንታይ ዶ? ግርህናኣ፣ ንጽህናኣ፣ እቲ ሃህ ኢልካ ምዝራባ፣ ወረ ብዙሕ ምጠቐስኩልካ። ማማ፣ እዚ ተስተምህርኒ ዘለኽስ ባባ ኣባኺ የንጸባርቖ ዶ? ከመይ ደኣ? ብስለት ስርዓት እምበር። ኣቦኻ እኮ ኩሉ እንትንኡ ፍቕሪ እዩ። ንሱኸ ገሊጹ እኳ እዩ ዘይጸልኣኪ። እዋይ ተውሳኺትለይ። እቲ ናቱ ደኣ ንዓይ እንዳሃበኒ እምበር፣ መጎስ ደኣ ንዓለም በቲ ዝጸበቐ ገጻ ዘርኣየኒ ብርሃነይ እባ። እንታይ ድዩ ኢሉኒ መሲልኪ? ንስኻ ብምሕርናኽ ተንጸርጽር ኣለኻ። በዓል ቀዲሽ ከኣኒ ምስጢር ኣጥኒዐን ሓቒፈናና ዘለዋ እኳ ኢሉኒ። ሓቁ ድዩ? ኣንታ ወደይ፣ ኣደይ፣ ሽንትን ደገን ውላዳ ክትጸርግ ትጽይኖ ድያ? ኣይትጽይኖን። ሽታ እናሃለዎ ኣፍንጫኣ ትሓትም ድያ? ኣይትሓትምን። ስለምንታይ? ንውላዳ ስለ ተፍቅሮ። ንበዓል እንዳኣ ኸኣ ከምኡ። ናትካ ዶ ፎእ በሃሊ። እሞ እቲ ጎደሎስ ኣብ ሊድያ ደይኮነስ ኣባይ ደሎ ማለት ድዩ? ልክዕ፣ ንስኻ ሰብኣይ ኢኻ። ንዓ ኸኣ ከም ሰብኣይ ክትሓስብ ኣይትጸበያ። እቲ ምሕርናኻ ኸኣ ከም መዘናግዕን ከም መጫረቕን ውሰዶ። ማማ፣ ብኸመይ እሞ ከም መጫረቒ ክወስዶ? ሕጂ ኣነ ነቦኻ ሓንቲ ነገር ሓሲበሉ ኣለኹ። እንታይ? ንስኻ ኸኣ ተመሳሳሊ ግበር። ደሓር ንጎ ትሪኦ። እሞ እንታይ ድዩ? ናይ ሊዱ ጓለይ። እንታይ ደኣ በይንኺ? ስቕ ኢለ፣ ኣብዛ ሓንቲ መሓዛይ ናይ ብዛዕባ ምሕርናኽ ዝሰደደትለይ ጽሑፍ ነይሩስ፣ ንዓኣ ከንብብ ጸኒሐ። ዶ? ጽቡቕ እምበር፣ ምንባብ ጽቡቕ እዩ። እንታይ ድያ ትብል እታ ጽሕፍቲ? እንታይ ይብል ዶ? እዋ። ጠንቂ ምሕርናኽን ዘኸትሎ ሳዕቤንን እንታይ ክትገብር ኣለካ ንዕኡ ንምፍዋስ ከኣ ዝሕብርን እዩ። ኣሃ። ዘኸትሎ ሳዕቤን እንታይ ማለት እዩ? ንኣብነት ሓደ ሰብ እንድሕር ደኣ ይሕርንኽ ኣሎ፣ እዋ። ኣብ ከባቢኡ ዘሎ ሰብ ይርብሽ ምህላው እዩ ዝገልጽ። ካልእ ከ? ካልእ ድማ ካብ ብጥግልዒት ምድቃስ ወይ መተርኣስ ኣበርኽ ከተብል ኣለካ ወይ ከኣኒ ንጎኒ ክትድቅስ ኣለካ። ከምኡ እዩ ዝብል እቲ ጽሑፍ። ኣሃ፣ ሕጂ እቲ ዘየቃድወኩም ጉዳይ መፍትሒኡ ተረኺቡ። ሊዱ ጓለይ፣ እዚ ደኣ እሞ ምስ ኖህ ኮንካ ክንበብ ዝግብኦ እንድዩ። ደሓን፣ ኣነ እሞ ክፍትኖ ንዓይ ምስ ዝሰርሐትለይ ከኣ ንኖህ እታ ነግሮ። ኣንበሲት፣ ንፍዕቲ እዛ ጓለይ። በቃ እቲ ዝሓይሽ ዝበልክዮ ባዕልኺ ግበርዮ። ኖህ ወደይ ከኣ ተነቃፊ እንድዩ ኮይኑ፣ ባዕልኺ ደኣ እልይ ኣብልዮ ኢኺ። ኣነ ደኣ ከምዚ ዘይመስለኒ ነይሩ። እዛ ኹራሲ ኣብዛ ፍንጭኡ እኮ እያ። ብልክዕ፣ ብልክዕ ኣብዛ ፍንጭኡ ሓቅኺ። ግን ልቡ ኸኣ ጻዕዳ እያ፣ ጻዕዳ፣ ርህሩህ፣ ቦቕቧቕ። ብኣኺ ኸኣ እሞ እንታይ እሞ ክትብሊ ኢኺ፣ ሕልፍ እዩ ትብለልኪ። ኳ፣ ንዓይ ግን ዋላ ሓንቲ መዓልቲ ትኹን ከምኡ ገሊጽለይ ኣይፈልጥን እዩ። ኦ፣ ኣበይ ኣለኺ? ሓደ ግዜ ሰዓል ዶ ሓሚምኪ ነይርኪ? እወ፣ ሓሚመ ነይረ። ሽዑ ዝኾነሲ ክነግረኪ ይክእልኒ እብለኪ ኣለኹ። ክነግረኪ ይክእልኒ። በቃ ከምዚ ህፃን ቆልዓ ድዩ ሰኣን እብለኪ ኣለኹሲ፣ እንታይ እሞ ክብለኪ፣ ብብኽያት መን ክእብዶ? ሊዲ ሓሚማ ኢሉ ድዩ? ሊዲ ሓሚማ ኢሉ፣ ሊዲ ሓሚማ ኢሉስ እንታይ እሞ ክብለኪ? በቃ ከምቲ ድየለ እዩ። ኣይ፣ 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 ኣይ ኢልካሲ ቤን ክእበድ። ቤን ክእበድ። ኖሂተይ እኮ ከምቲ ዝበልኩሞ እወ። ቦቕ፣ ቦቕ፣ ቦቕ እኳ እዩ። እንታይ ኢልክኒ? ኖሲ ከምቲ ዝበልኩሞሲ ቦቕ፣ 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 ዋዕካ። ኣየ ዘረባ፣ ኣየ ዘረባ። እምቢ በለ፣ እምቢ። ይረዳእካ ኣይረዳእካ፣ ክልተ ፕሮፌሰራት ናይ ህይወትን ሓዳርን ኣብዚ ገዛ ኣለዉ። መነ መን ደኣ ኣሎም እዞም ትብልዮም ዘለኺ ፕሮፌሰራት? ማማ ቅርሽን ባባ ሞጎስን ብቲ ፍልጠትን ተመክሮን ዝበሰሉ እዮም። ድገርመኒ ነገር እኮ ልዕለይ ንዓ ክፈትዉ ኣክንዳ ክሕለቑ እንቲ። ኖይ፣ ማማ ቅርሺ ደኣ እንታይ ደይንለናኒ? ኖህ ቀዲምኪ ይደቅስ፣ ሽዑ ንስኺ ኣብ ድሕሪኡ ትድቅሲ። ዋላ እንተ ሓርነኽኪ ፈጺሙ ይሰምዓክን እኮ እየን ኢለናኒ። እዚኣስ፣ እዚኣስ ንምንታይ ንሕና ደይንሓስባ? ኣታ ኖሆይ፣ ንሕና ደኣ ብቐጥታ ናብቲ ተንኪፈን ዲና ንጎይ። ባባስ እንታይ ኢሉ መስለኪ? ጸገማት ስለምንታይ ተፈጢሮም ንምባል ግደፍዎ፣ ከመይ ኣቢለ ፈትሖም ኣብ ዝብል ናይ መፍትሒ ሓሳብ ኣድህቦኻ ግበሮ ኢሉኒ። ማማ ቅርሺ ድማ ፍቕሪ፣ ምሕርናኽን ካልእ ነገርን መፋቐርን መጫረቕን ደኣ እምበር መኳረይን መባእስን ኣይትግበርኦ ኢለናኒ። ሊድያ፣ ኣነ ክጻወረኪ። ክጻወረኪ? ክጻወረኪ ማለት እኮ ኣበር ኣለኪ እዩ ደስምዕ። ዘረባኻ ኣዕርዮ። ሊድያ፣ ንጻወር እንዶ፣ ንከኣል፣ ዋጋ ንከፋፈል። ዋ፣ ኣነ ደኣ እሞ ጀሚረ እንዴ? ናትካ ግበር። ደሓር ሓንቲ ዝፈትዋ ግጥሚ ናይ ሓደ ዝፈትዎ ገጣሚ ኣላ፣ ክንብበልካ ዶ? ሕራይ፣ ባህ ምበለኒ። ንሙት ነንእሽተይ እያ ትብል ኣርእስታ። ንሞት? እንታይ ሞት? በል ደሓን ሕራይ። ንሙት ነንእሽቶ። ናትና ነገር ኩሉ ሳዕ ግር ዝብለኒ። ኣይተዓደልናን ዲና ሰማዒ እዝኒ። ድኽመታትና ገዲፍና ብተበዲለ ነመኽኒ። ብቐምሽ ሓንኪልኒ ኣብ ቆይቂ ንቐኒ። የድልየና ኣሎ ንዓና ምስ ገዛእ ነብስና ዕርቂ። ንውሽጥኻ ዘይምጥማት እዩ እቲ ቀንዲ ጠንቂ። ኣነስ ትብል ንስኻ፣ ማዕረ ማዕሬኻ ድማ ኣነ። እሞ በየናይ መንገዲ እዩ ሽግርና ክዳነ? ክገርመካ ጉዳይና ቀሊል እዩ፣ ባዕልና ነጋፍሖ። ደሓር መእሰሪ ንስእነሉ ይኾነልና ዘይንፈትሖ። ኣብቲ ቅኑዕ ንምጻእ ንሙት እንዶ ነንእሽቶ። እዚ ደብዛዝ ኣጋውልና በረሓውታ ክብሕቶ። እይ ነዊታ ፍትሒ። እውይ፣ እውይ ነዊተይ ደቂስካ ዲኻ ጠሊምካኒ? ብሩኽ ለይቲ በል ግበረልካ ነዊተይ መዓረይ፣ ብሩኽ ለይቲ ግበረልካ። ተቐንሽ። ናይ ኣብዚ ደቂስኪ? እንዳ ባባ ደቀስኪ? ወይ፣ እንድዒ፣ ስቕ ኢለ ኣብዚ ደቂሰ። ዋ። እንዳ ባባ? ኣይ። ዋ። ኣንቲ እንታይ እዚ? እዚ ዶ? እዚ ደኣ መከላኸሊ ጸረ ሚሳይል። ዋ! ካብ መርሒ እዚ ዝልግና።